ህንጸትን ምዕባለን። ከመይ ቀኒኹም ዝኸበርኩም ሰማዕትና? እቲ ኣብ 1994 ብሕግን ብነጋሪት ጋዜጣን ቆይሙ ን30 ዓመታት ዝኣክል ኣብ ሓፈሻዊ ህንጻን ትሕተ ቅርጻዊ ስራሕትን ኣብ ንድፍን ምምኽኻርን ህንጸታዊ ስራሓት ዝነጥፍ ጥራይ ዘይኮነስ፣ ምስዚ ኣብ ዝተኣሳሰር ስራሓት ክኢላዊ ዓቕሚ ሰብ ዘፍርን ሞያዊ ትምህርትን ስልጠናን ዝህብ ኩባንያ ህንጻ ሰገን፣ ኣብ ቤት ጊዮርጊስን ቤት ትምህርቲ ሞያዊ ስልጠና ካዕላይን ኣብ ካልእ ከባቢታትን ብብቕዓት ኣሰልጢኑ ሞያ ኣዕጢቑ ናብ ስራሕ ዘዋፈሮም ኣሽሓት መንእሰያት ኣመልኪተ ኣብ ዝተፈላለየ እዋን ሓያሎ መደባት ምቕራበይ ዝዝከር እዩ። ኣብ ውሽጢ ዘን ዝሓለፋ ዓመታት ድማ ቆላሕታ ሂቡ ክሰርሓሉ ዝጸንሐ ናይቲ ኩባንያ ናይ ምግባር ዓቕሚ ማለት ካፓሲቲ ቢልዲንግ ምዕባይ ጥራይ ዘይኮነስ፣ ካብ ካልኦት ትካላት ማለት ካብ ዝተፈላለያ ህዝባውን መንግስታውን ትካላት ህዝባዊ ሰራዊት ንዝተኣኻኸቡ ዜጋታት ህይወቶም ብብቕዓት ክመርሑን ወነንቲ ራእይ መጻኢኦም ክኾኑን ልዕሊ ኩሉ ድማ ሸቶታት ዝተዋፈሩሉ ዓውዲ ከዕውቱ ብቐጻሊ ኣብ ምስልጣን ዝርከብ ዓርሞሽሽ ኩባንያ እዩ ኩባንያ ህንጻ ሰገን። ንኣብነት ኣብ ቤት ጊዮርጊስ ኣብ ዝርከብ መደበሩ ነቲ ኩባንያ ዘድልይዎ ዝተፈላለዩ ስርሓት ሓጺንን ዕንጸይትን ካብ ካልኦት ትካላት ንዝቐርበሉ ጠለባት ከም መዓጹ፣ መሳኹቲ፣ ሓጺናዊ ረተ፣ ንናሕሲ ዘገልግሉ ውጽኢት ሓጺንን ኣሉሚንየምን ዘፍሪ እዩ እቲ ኩባንያ። ብዘይካዚ ክፍሊ ማሽን ሾፕ፣ ክፍሊ ኣሉሚንየም፣ ተንቀሳቓሲ ዓይኒ ምድሪ፣ ናይ ተምሃሮ መሕጸቢ ኢድ፣ ኤሌክትሪካል ዲናሞ፣ መመገቢ ጣውላ ተምሃሮ ኮለጃት ዝሰርሑ ልዑል ፍልጠት ዝቐሰሙ ካብ ኩለን ብሄራት ኤርትራ ዝተዋጽኡ ሓደ ብሓደ ኣዘራሪበ ናባኹም ናብ ሰማዕትና ኣቕሪበ ምንባረይ እውን ዝፍለጥ እዩ። ኣብ ቤት ትምህርቲ ሞያዊ መሰልጠኒ ካዕላይ ናይቲ ኩባንያ፣ ኩባንያ ህንጻ ሰገን ድማ ብዙሓት ካብ ዝተፈላለያ ትካላትን ኣባላት ሓይልታት ምክልኻልን ንዝተላእኩሉ መንእሰያት ተቐቢሉ ብምምራሕ ማኪና፣ ዶዘራት፣ ትራስካቨራት፣ ገልበጥቲ፣ ሲኖትራክ፣ ኣውቶቡሳት ብምስልጣን ብተኸታታሊ ኣብ ሓያሎ ኮርሳት መሪቑ ኣፋንዩ ጥራይ ዘይኮነስ ኣብ ስራሕ ከም ዝዋፈሩ እውን ገይሩ እዩ። ናቱ ድማ ቅድሚ ሓደ ወርሒ ብተመሳሳሊ ሞያ ኣዕጢቑ ንሓያሎ መንእሰያት ልክዕ ንምዃን ብድምር 332 መንእሰያት ምሂሩ ኣሰልጢኑ ኣፋንዩ ጥራይ ዘይኮነስ መተካእትኦም እውን ኣብዚ እዋን እዚ ሓደሽቲ ተቐቢሉ ኣብ ካዕላይ ኣብ ምስልጣን ይርከብ ኣሎ። ኣብ ዞባ ጋሽ ባርካ ብስራሕ ኣብ ዝተንቀሳቐስኩሉ እዋን ቅድሚ ገለ መዓልታት ናብ ካዕላይ ኣላጊሰ ስለ ዝነበርኩ ገለ ካብቶም ኣብኡ ከም መማህራንን ኣሰልጠንትን ኮይኖም ዝጸንሑኒ እቶም ቅድም ተምሃሮን ሰልጠንትን ዝነበሩ ኮይኖም ረኺበዮም። ካብቶም ኣሰልጠንቲ ነይሮም ሕጂ ኣሰልጠንቲ ብምዃን ክምህራ ዝረኸብክወን ደቂ ኣንስትዮ ድማ ሮማ ዘርእስላሴ፣ መናል ሃይለ፣ ሓሊማ ዳውድ እየን። ሮማ ዘርእስላሴ ተጋዳሊት ነበር እያ። ኣብ ግዜ ብረታዊ ቃልሲ ኣብ ተዋጋኢ ሰራዊት ዝነበረት እያ። ንሳ ድሕሪ ናጽነት ብምኽንያት ሕርስን ጥንስን ምስ ተጣየሰት ኣብ ሕርሻ ዒላ በርዒድ ኣውቲስታ ሓራሲቶ ማለት መራሒት ትራክተር ኮይና ን23 ዓመት ሰሪሓ እያ። ሎሚ ኣደ ሸውዓተ ቆልዑ ኮይና ኣላ። ሳላ ኩባንያ ህንጻ ሰገን ሞያኣ ኣማዕቢላ መምህር ራብዓይ ደረጃ ምምራሕ ማኪና ኮይና ኣብ ካዕላይ ኣብ ምምሃር ትርከብ ኣላ። እንታይ ከም እትብል ንስምዓያ። ልክዕ ኣብዚ ኣነ ተማሂረ እየ ንሰለስተ ወርሒ፣ ካብ ወርሒ 3 ስጋዕ ወርሒ 6፣ ዕለት 19 ወርሒ 3 2023፣ ዕለት 19 ወርሒ 6 ከዓ ትምህርተይ ወዲኤ እንዳኸድኩ ከለኹ ኣቶ ተስፋይ ጉራገ ማለት እዩ፣ እሞ ኣብዚኣ ክትተርፊ ኢኺ ከም መምህር ኮይንኪ ብጣዕሚ ኣብቲ ውፅኢትኪ ንፍዕቲ ስለ ዘለኺ ዋላ ብጠባይ ይኹን ኣብዚኣ ሕጂ ከማን ከም መምህር ኮይንኪ ክትተርፊ ኢኺ ከመይ ትርእዮ ምስ በለኒ፣ ኣነ ልክዕ ዋላ ሓንቲ ፀገም የብለይን እየ ክምህርን ማለትሲ ንባዕለይ ተማሂረ እንዴ ንባዕለይ ተማሂረ ንኻልኦት ክምህር ተስፋ ኣለኪ ስለ ትብለኒ ዘለኻ ይቕበሎ ኢለ እየ ማለት እዩ። ኣነ ኸዓ በሊ ድሕሪ ክልተ ቅነ ተመለስ ኢሉኒ። ኣብዚኣ መፂአ ኸዓ ይምህር ኣለኹ ማለት እዩ። ካልኣይ ምህር፣ ሳልሳይ ምህር፣ ራብዓይ ምህር። ብዛዕባ ምህር ዝኾነ ነገር ሽግር ዝበሃል የብለይን። ዝኾነት ዓይነት ማንኪና ከዓ ስለ ዝተምሃርኳ ቅድሚ ሕጂ ካብ ሕርሻ ዒላ በርዒድ ከዓ 23 ዓመት ንትራክተር ዝውራ ስለ ዝነበርኩ ብዛዕባ ዝኾነ ናይ ሓፂን ፀገም ዝበሃል የብለይን። ብዛዕባ ስቴርሶ ይኹን ብዛዕባ ዝኾነ ዓይነት ሲ ተማሂረ ክምህር ዝኽእል እየ ኣነ ብወገነይ እየ ዝብል ማለት እዩ። ዝሓለፈ እዋን ኣመሪቕኪ ነናብ ቦትኦም ከይዶም ኣለዉ። ሕጂ ከኣ ካልኣይ ዙርያ ሒዝኩም ኣለኹም። እቲ ሕጂ ዝመሃርዎን ዝስልጥኑ ዘሎ ዓውዲ ናይቶም ሕጂ ንስኺ ተሰልጥንዮም ትምህርዮም ዘለኺ ምምራሕ ማኪና ጥራይ ድዩ ወይ ንሱ ምስኡ ጎናዊ ዝተኣሰር ኣለዎ ፍልጠት ዝዓጥቅዎ? ኣለዎ። ናይ ማለትሲ ማንኪና ክትመሃር ተኾይንካ ክላስ ማለትሲ ናይ ቃል ትምህርቲ ኣሎ። ብደይቲ ናይ ቃል ከኣኒ ኣብቲ ዝኾነ ዓይነት ከዓ ክትሓልፍ ኣይትኽእልን እያ ማለት እዩ። መጀመርታ እቲ ሕግታት ናይ ትራፊክ ዝበሃል ንዑ ከተጽንዕ ኣለካ። ንዑ ምስ ኣጽናዕካ ኢኻ ንማንኪና ተኣትዋ ማለት እዩ። ንኣብነት ሕጂ መጓዓዝያ ወዲእና ኢና፣ ሕጂ ዝኣኽለ ኣሰልጢንዮም ኢና ኢልና ክንሓትት ከለና፣ ክትሓትት ከለኻ ማለት እዩ። መጀመርታ ናይ ቃል እዮም ዝገብሩሎም። ናይ ቃል ምስ ገበሩሎም ድሕሪኡ ኣብ መሰናኽል ኣትዉ። መሰናኽል ጽቡቕ እንድሕር ወፂኦም ከዓ ኣብ ናይ ከተማ ኣትዉ ማለት እዩ። ኣብ ናይ ካልኣይ እዚ ልክዕ ኣብ ናይ ሳልሳይ ከዓ ከምኡ ማለት እዩ። መጀመርታ ክላስ ኢኻ ትገብር ናይ ሕግታት ትራፊክ ማለት እዩ። ንዑ እንድሕሪ ሓሊፎም ከዓ ኣብ መሰናኽል ናይ ሳልሳይ ትሕልፎም። ኣብኡ ከዓኒ ናይ ከተማ ማለት እዩ። ኣብቲ መሰናኽል ጽቡቕ እንድሕሪ ወፂኦም ኢልካ ከዓ ኣብ ናይ ከተማ ኣብ ናይ ሳልሳይ ትሕልፎም ማለት እዩ። ብከምዚ ደረጃ እንዳገበርና ኢና ስጋብ ራብዓይ ነብፅሕ። ኣብ ቤት ትምህርቲ ካዕላይ ማእከል ሞያዊ ስልጠና ኩባንያ ህንጻ ሰገን ሓያሎ መንእሰያት ካብ ዝተፈላለየ ከባቢታት ኤርትራ ዝመጹ ዝተፈላለየ ብዘይካ ቋንቋ ኣዲኦም ካልእ ዘይፈልጡ ክህልዉ ስለ ዝኽእሉ ነቲ ትምህርቲ ምዝዋር ማኪና፣ ማሽነሪታት፣ ራስከቨራት፣ ዶዘራት ብኸመይ ትረዳድእሉ? ነቲ ትምህርቲ ብኸመይ ሜላ ትምህሩን ተሰልጥኑን ዝብል ቀጺለ ዝቐረብኩላ ሕቶ እዩ ንሮማ ዘርእስላሴ። ማለት ስጋብ ሕጂ እኳ ሓደ ክልቲኦም እቶም ናይ ቋንቋ ጸገም ኣለዎም ዝበሃሉ እሳቶም ከዓኒ ኣለውና ኣባላት ማለት እዩ። እቶም ኣባላት ከም ናራ ድዮም ከም ኩናማ ድዮም ብዓረብ ዝኽእሉ ኣለዉ። ብመገዶም ጌርና ኢና ነቲ ነገር ክሳይ ንገብሮ ማለት እዩ። ቁርብ እዞም ብዳውያን ዝበሃሉ ቁርብ ንሳቶም ኣብ ገለ ክልተ ሰብ ድዮም ገለ መለ ማለት ሲ ንሳቶም ከዓ ቀልጢፎም ነቲ ቋንቋ ከዓ ይኽእልዎ እዮም። ቀልጢፎም እዮም ዝሕግዙኻ። እምበር ሓንቲ ግዜ ከምዚኣ ንግበር፣ ከምዚኣ ንግበር፣ ቦታ ምልክት ልክዕ ከምዚኣ ናይ ጸማም ብኣ እንድሕር ኣዲዕኻዮም ወዲኦም ኣሎ ማለት እዩ። ቀልጢፎም እዮም ዝሕዝዎ። ንኽምልሱ ኣይዝሽግብሮም እምበሪ ሓሲዝካዮም ኣብ ግብሪ እዮም ዘውዕልዎ። ብቓል ዘይኮነስ ብተግባር ማለት እዩ። እምበር እቲ ዘረባ ትግርኛ ሲ ብዙሕ ዘይክእልዎ ኣለዉ፣ ግን ውሑዳት እዮም እቶም ከምኡ። ግን ሓንቲ ግዜ እንድሕር ኣሪእኻዮም ልክዕ ሎም መዓልቲ ተሪእኻዮም ጽብሒታ ነዕርያ ኢና ድሓን ከምዚኣ ከምዚኣ ኢልካና ኢሎም ድሓን እዩ ማለት እዩ። መምህር ኩሉ ግዜ ዝዓግብ መዓስ መስለኪ? ውፅኢት ተምሃሮ ኣዕጋቢ ምስ ዝኸውን እዩ። እስኺ እተካይዶ ዘለኺ ስራሕ ናይ ምስልጣን ስራሕ በቶም ቅድሚ ሕጂ ዘመረቕክዮምን በዞም ሕጂ ዘለዉ ተምሃሮኽን ሰልጠንቲ ማለት እየ፣ ማዕረ ክንደይ ዕግበት ኣለኪ? ማዕረ ክንደይ ዕግበት ይስምዓኪ? ብጣዕሚ ጽቡቕ እዮም። ኣነ እንታይ እሞ ክብለካ እየ፣ ብጣዕሚ ኣብዚ ዝሓለፈ እዚ ናይ ብሓቂ ኣነ መጀመርታ እቶም ቀዳሞት ዝነበሩ ኣንፈት ዝነበሮም ነይሮም፣ ኣብ ራብዓይ ይምህር ነይረ ማለት እዩ። ኣብዛ ዳሕረወይቲ ዝነበረት ግን ኣብ ካልኣይ ይምህር ነይረ ማለት እዩ። ናይ ብሓቂ ሓያል እዩ። ምክንያቱ መጀመርታ ሰብ ኣውቲስታ ክትመሃር ኢኻ ምስ በልካ ብጣዕሚ ሽግር እዩ። ናበይ ገጹ ኸይድ ከም ዘሎ፣ ዝጸድፍ ድዩ ዘሎ ትፈልጦ የለን እዩ። ዋ፣ እንጽሩር ይብለኒ ኣሎ ይብሉኻ እዮም። እወ ሓቃ፣ ከምዚኣ እንድሕር ጌርካ ኩሉ ግዜ እግሪ ጓማ እንድሕር ትጥምት ሃሊኻ ዝኾነ ነገር ይስምዓካ እዩ። ትኽኢልካ ኣብታ መወዳእታ ዘላ ታቤላ ወይ ምልክት ዘላ ንዓ ትርኢ። ምዛ ስኮንዳ ናይዛ ማንኪና እንዳበልካ እዩ። ብክንደይ ሓይሊ ኢኻ፣ ብክንደይ ጎነጽ ኢኻ ተትሕዞም ማለት እዩ። ብፍላይ ኣብ ካልኣይ። ሕጂ ስጋብ እዛ ሰዓት እዚኣ እኳ ዝኾነ ነገር ዘጋጠመና የለን። ናይ ብሓቂ ጽቡቕ ኢና ንኸይድ ዘለና። ኣነ ኣብዚ ዝሓለፈ ሕጂ ዳርጋ 200 ገለመለን ዝኾኑ መሪቖም ማለት እዩ። ኣብዚ ሕጂ ኣብ ካልኣይ ኣነ ወዲኤ ካብዚ ንሳልሳይ ኣሕሊፈዮም ማለት። ኣብ ሳልሳይ ሕጂ ቁሩብ መሰናኸላት ነይሩ ማለት እዩ። ውሕዳት ማለት እዩ። ካብዚ 200 ገለመለን ሰባት ሲ ውሕዳት ሰባት ተሪፎም ኣብ ናይ ሳልሳይ ማለት እዩ። ራብዓይ ክሕዙ ኣይከኣሉን። ቁሩብ ሕጂ ኣብዚ ኣነ ስክፍታ ገይረ ማለት እዩ። ዋ፣ እዚ ኩሉ ምስኦም ላዕልን ታሕትን እንዳበልና እንታይ እዩ እቲ ጸገም? ኣነ ኣብቲ ናተይ ዝነበረ ናይ ካልኣይ ኦልሬዲ ወዲኤ ብሓቂ ዓገፍቲ እየ ማለት እዩ። ብኦም በቶም ተምሃሮ ናይ ብሓቂ ከዓ እሳቶም ከዓ ኣመስጊኖም እዮም። ማማ ሮማ ናይ ብሓቂ ይቐንየልና ኢሎምኒ። ኣጋጣሚ ግን ናይ ይማ ሞት ስለ ዘጋጠመ፣ ናይ ካልኣይ ውድእ ምስ ኣበልኩ ኩሎም ናብ ሳልሳይ ምስ ሓለፉ ምሸት ከባቢ ሰዓት 9 ይማ ኣዴኺ መይታ ምስ በሉኒ ኣጋጣሚ ኣብ ናይ ሳልሳይ፣ ምስኦም ኣይተሳተፍኩን ማለት እዩ፣ ከይደ ማለት እዩ። እምበር ይስምዓካ እዩ፣ ኣብዚ ኸዓ ምስ መጻእኹ ከማን ሓቲተ፣ ዋእ፣ ከመይ ነይሮም እዞም ተምሃሮ? ካልኣይ ወዲኤ፣ ኣብ ሳልሳይሲ ከመይ ነይሮም ኢለ ምስ ሓተትኩ፣ ገለገለ ሰባት ተሪፎምና እምበር ተዓዊትና ኢና ዝብል መልሲ ተዋሂቡኒ። እዞም ሰባት እዚኦም ከዓ እቶም ንፉዓት ዝነበሩ እዮም ከዓ፣ እቲ ዘሕርቐኒ ሕጂ ንዓይ፣ እቶም ንፉዓት ነይሮም ክተርፉ ከለውስ እንታይ ኮይኖም ተሪፎም ገለ ምስ በልኩ ግን፣ ዋእ፣ ከምዝን ከምዝን ምስ በልካ ሕጂ ኣማራጺ ኣይነበረን። ስለ ዘይነበርካ ማለትሲ እዚኣቶምስ ወተሃደራት እዮም። ካብቲ ሓዊ ወፂኦም ኣብዚ ሕጂ ነዚ ዕድል እዚ ረኺቦም ከለዉ ገለገለ ጌርካስ ምስ ተሓጎዙ ዝብል ኣንፈት ሒዘ ኣነ ማለትሲ ከም ሮማ ማለት እዩ። ዋእ፣ ዋላ እቶም ፈተኖ ከማንሲ፣ ዋእ፣ እንድዒ ኣነ ከም ዝርድኣኒ እዚ ኩሉ ኲናት ተሓሊፎም፣ እዚ ኩሉ ኣብዚ ደረጃ እዚ ምብጽሖም፣ ገለስ እንታይ ንግበረሎም ኢልካ ምርዳእሲ እቲ ዝበለጸ ኮይኑ ኣነ ከም ሮማ ተረዲእኒ ነይሩ። ዝኾነ ግን ስለ ዘይነበርኩ ክንብል ኣይንኽኣልናን እምበር ሓደ ቁሩብ ሰባት 18 ድዩ 19 ሰባት ተሪፎምና ኾኑ እዮም። ግን ኣብ ሳልሳይ እዮም። ኣብ ሳልሳይ መንጃ ፍቓድ ሒዞም ኣለዉ፣ ንዑ መሊኾም ኣለዉ ማለት እዩ። ኢንሻላህ። ሕጂ እንታይ ክብል ደልየ፣ መብዛሕትኦም ንስኻትኩም ትምህርዎም ተሰልጥንዎም ዘለኹም ካብ ዝተፈላለያ ትካላት ዝመጹ እዮም። ዝያዳ ከኣ ካብ ሰራዊት፣ ካብ ኣሃዱታት፣ ካብ 74 ድዩ፣ ካብ ምክትታል ዶባት ድዩ፣ ካብ ካልእን ካልእን። እዚኦም ከኣ ደቂ ተባዕትዮ ጥራይ ኣይኮኑን፣ እንኮላይ ደቂ ኣንስትዮ እየን። ሕጂ ኣብተን ደቂ ኣንስትዮ ከተኩር ስለ ዝደለኹ እየ። ማዕረ ክንደይ እቲ ናተን ንጥፈት፣ ማዕረ ክንደይ እቲ ምልከት፣ ማዕረ ክንደይ እቲ ትብዓተን። እዞም ቆልዑ እዚኦም ርእየን ኣለኹ። ሕጂ ንኣሽቱ እየን፣ ግን መምሃራን ከኣ ኣለዋ። ዝገርመኪ ራብዓይ መንጃ ፍቓድ ዝምህራ፣ ራብዓይ ምምራሕ ማኪና ዝምህራ። ዝሓዛ ኣለዋ። ሕጂ፣ ክነግረካ ኣብ ደቂ ኣንስትዮ ንኸይድ፣ እቲ ዝያዳ እንድሕር ደሊኻ ኣብ ናይ ደቂ ኣንስትዮ ነይሩ እቲ ንጥፈት ከማን ክብለካ እኽእል ኣነ። ሕጂ ከም ጓል ኣንስተይቲ ኮይነ ኢለ ዘይኮንኩ፣ ብሓቂ ክነግረካ፣ ናይ ብሓቂ እተን ደቂ ኣንስትዮ ንፉዓት ነይረን። ግን ክልተ ሰባት ግን ካብ ምንታይ እቲ ጸገም ኣነ ኣይተረድኣንን፣ እዞም ዝበላ ነይረናና ማለት እዩ። እምበር 24 ደቂ ኣንስትዮ ነይረናና፣ ካብዘን 24 ነግረካ፣ እተን 22 ራብዓይ ሒዘን ወፂአን። ናይ ብሓቂ ብኹሉ ኻ ንፉዕ፣ ብኹሉ እየን ካ ንፉዓት ነይረን። ንኣሽቱ እየን፣ ኣብ ካልእ ካልእ ምሽ ክብላ ግበአን ኢኻ ትብል። ናይ ብሓቂ ግን ኣነ ምሰን ስለ ዝነበርኩ፣ ኣብ ርእሰን ስለ ዝነበርኩ፣ ናይ ብሓቂ ኣነ ብአንሲ ናይ ብሓቂ ዕግብቲ እየ በተን ደቂ ኣንስትዮ ክብለካ እኽእል። ሕራይ ተጋዳሊት ሮማ ዘርእስላሴ፣ እዘን ደቂ ኣንስትዮ ኣዝየን ተባዓት፣ ኣዝየን ንፉዓት ምዃነን ክትገልጽለይ ጸኒሕኪ። ምናልባት እቲ ተማሂረን፣ ሰልጢነን፣ ወጺአን፣ ኣብ ዝተፈላለያ ትካላት ተመዲበን፣ ገሊአን ሰርቪስ ዝህባ ኣለዋ። ኣብ ኩባንያ መጓዓዝያ ሓራ ተመዲበን፣ ገለገለ እውን ኣብ ካልኦት ትካላት መራሕቲ መኻይን ኮይነን ተመዲበን ኣለዋ። እሞ ነዚአን ክትርእየን ከለኺ እንታይ ይስምዓኪ? ምኽንያቱ ከምቲ ዓንተይ ዝበልኩኺ እየ፣ መምህር ፍረ ጻዕሩ እንድሕር ርእዩ ኩሉ ግዜ ሕጉስ እዩ። ንብሓቂ ዋላ ሕጂ ንብል እንዲና ንሕና፣ ዝኾነት ጓል ኣንስተይቲ ኣነ ኣብ ማንኪና ደይባ፣ ማንኪና ሒዛ፣ ማንኪና ሰልጢና ክትከይድ እንድሕር ርእያ፣ ኣነ ዕግብቲ እየ ከም ሮማ ማለት እዩ። ምኽንያቱስ፣ ዋእ፣ በቲ ንወልድ፣ በቲ ዕዮ ገዛ ንዓና እዩ፣ በቲ ከኣ ኣውቲስታ ኮይና ወፊርና ንውዕል ኣለና፣ ምሸት ኣብታ ገዛና ንራኸብ ኣለና ማለት እዩ። ናይ ብሓቂ ኣነ በተን ደቂ ኣንስትዮ፣ ዋእ፣ እንድዒ ኩሉና ሓደ ዲና ሓደን እምበር፣ ኣነ ወገነይ ኣብ ገዛይ ዝውዕል ወፊረ ኣትየ ምሸት ዝሰርሖ፣ ብለይቲ እየ ዝሰርሖ ማለት እዩ እቲ ገዛ። ሕጂ ከኣኒ ሓንቲ ግን ኣነ እንታይ ክብላ ደሊ ገይረ መሲሉካ፣ ልክዕ እዘን ደቂ ኣንስትዮ እዚአን ሰልጢነን ኣለዋ ክነግረካ። ዋላ ኣብታ ቀዳመይቲ ኮረስ ምሳይ ዝሰልጠና ሕጂ ኣብ ገዘአን ኣለዋ። ኣሰልጢንካያ ሓደ ሰብ ኣብ ስራሕ፣ ብፍላይ ንጓል ኣንስተይቲ ኣብ ስራሕ ከተውዕላን ከተዋፍራን እቲ ዝበለጸ ኮይኑ ይስምዓኒ ኣነ። እዚአን ዋላ እዘን 24 ደቂ ኣንስትዮ ዝነበራ ሕጂ ክነግረካ ኣብ ቦትአን እየን ተመሊሰን ዘለዋ። እቲ መንግስቲ ገለ ቆላሕታ ተገይሩለን ንዐአን ራብዓይ ማንጃ ፍቓድ ሒዝካ ኮፍ ኢልካ እሞ ከም ደቂ ኣንስትዮ ኮፍ ኢለን ኣብ ገለ ገለ ቦታታት ሲ ትርጉም የብሉን። ንዐአን ዝኸውን ቦታ እንተተሓዘ እቲ መንግስቲ ኣነ ተስፋ ይገብር ማለት እዩ። ሕራይ ሮማ ዘርእስላሴ፣ ኣብ መወዳእታ በዚ ኣጋጣሚ እዚ ካብ ተራኸብና እንታይ ክትብሊ ትደልዪ? ኣነ እሞ እንታይ ክብል እየ? ክብል ደኣኒ እዘን ደቂ ኣንስትዮ ዝተማህራሲ ዕድል ክወሃባ ኣለዎ ጥራሕ ኣነ ክብል ዝኽእል። ብፍላይ ንደቂ ኣንስትዮ ተማሂረን ኣብ ከምዚ ደረጃ እዚ በጺሐን፣ እቲ መንግስቲ ቆላሕታ ገይሩለን፣ ኣብቲ ንሳተን ዘድምዓሉ ስራሕ ተመዲበን እንደተሰርሓ፣ ካልእ እተን ዘይተማህራ ደቂ ኣንስትዮ ከዓኒ ክመሃራ ኣብ ዘለናዮ ቦታ ንክመጻ ከኣ ተስፋ እገብር፣ ይላቦ ከኣ። ሕራይ ሮማ ዘርእስላሴ፣ መምህር ምምራሕ ማኪና ኣብ ኩባንያ ህንጻ ሰገን ካዕላይ፣ ብሽም ሰማዕቲ ድምጺ ሓፋሽ ካብ ልቢ ዘመስግን። የቐንየለይ። ምናል ሃይለ፣ መምህር ሳልሳይ ደረጃ ምምራሕ ማኪና እተሰልጥን ኣደ ሓደ ቆልዓ እያ። በዓል ቤታ ኣባል ህዝባዊ ሰራዊት እዩ። ቆልዓኣ ምስ ስድራኣ ገዲፋ ቅድሚ 8 ወርሒ ኣብ ካዕላይ ሰልጢና፣ ሕጂ ተመሊሳ ኣሰልጣኒት ሳልሳይ ደረጃ ምምራሕ ማኪና ኮይና ኣላ። ንሳ እውን ትብሎ ኣለዋ። Aw kasasa, no kasasa mara, tagima koske lakin tama, anda sasa. ክመሃር ከለኹሲ ቁሩብ ጸገም ነይሩ። ኣብ ክመሃር ከለኹ ግን ሕጂ መምህር ምስ ኮንኩሲ ደሓን እዩ፣ ወላ ሓንቲ ሽግር የብሉን ትምህርቲ። ጸገም እንታይ እዩ ክትመሃር ከለኹ? ጸገም ደኣ እቲኣ መምርሒ ማኪናሲ ቁሩብ ትጸግመኒ ነይራሲ፣ ወላ መሰናኽል ከኣ ሽወያ ሕማቕ ነይሩ። ግን ሕጂ ደሓን እዩ። መምህር ምስ ኮንኩሲ ከኣ ደሓን እዩ እቲ መምህርና። ሕጂ ናይ ሳልሳይ መምርሒ ፍቓድ መምህር እዮ ዘለኺ። ኣዎ። ተምሃሮኺ ከመይ ኣለዉ? ደቂ ኣንስትዮን ደቂ ተባዕትዮን እዮም። ካብ ኩሉ ብሄራት ዝመጹ እዮም። ዝተፈላለየ ቋንቋ ዝዛረቡ እዮም። ኣዎ። ሕጂ ከመይ ኣለዉ? ምስ ተምሃሮኽስ ብኸመይ ትዘራረቢ? ብኸመይ ትረዳድኢ? ምስ ተምሃሮይ መብዛሕትኦም ብትግርኛ ዝረዳድኦም ከኣ ብዓረብ ከኣ ወላ ትግረ ከኣ ኣለዉ ዝመጹ፣ ግን ደሓን እዮም። ወላ ሓንቲ ሽግር የብሉን። ደቂ ቋንቋ መብዛሕትኦም ሲ ትግርኛ ይሰምዑ እዮም። እና ደሓን እዮም። ትግሃቶም፣ ንጥፈታቶም ብፍላይ ናይተን ደቂ ኣንስትዮ ከመይ እዩ? ምኽንያቱ ከምታ ንስኺ ፈሪሐያ ነይረ እቲ ክመሃር ከለኹ ዝበልክያ፣ እቲ ምፍራሕ ክህሉ ስለ ዝኽእልሲ ክተባብዓ ወይ ክተባብዑ እንታይ ጻዕርታት ተካይዱ? ዋ፣ እቶም ኣዋልድ ከኣ ብፍላይ ደሓን እዮም ነይሮም። መብዛሕትኦም ኣይፈርሑን እዮም። ክልተ ሰለስተ ኣለዉ ዝፈርሑ። ግን ኩሎም ደሓን እዮም። ስጋብ ራብዓይ ተማሂሮም ሲ ራብዓይ ከኣ ሒዞማ ደሓን እዮም። ኣራይ ሕማም ኣልሞን ኣብ መወዳእታ እንታይ ትብልዮም ተምሃሮ? ከድዮም እዚ ብሕጂ ሰልጢኖም ተመሪቖም ዘለዉ ሓፈሽኡ ንመንእሰያት እንታይ መልእኽቲ ተመሓላልፊ? والله أتمنى لهم التوفيق وأتمنى لهم السعادة. إن شاء الله نتقابل في أي أوقات. ويشدوا حيلهم في المدرسة، ويشدوا حيلهم في سواقة العربات. يعني كده. ሓሊማ ዳውድ እውን ቅድሚ ገለ ኣዋርሕ ሰልጣኒት ምምራሕ ማኪና ነይራ። እዛ ጓል 21 ዓመት ሕጂ መምህር ሳልሳይ ደረጃ ምምራሕ ማኪና ኮይና ኣላ። Wada Halima Daud Sheikh Mangdi Goni None Neo. Karaan akkana tabay, mashallah, haggini karaan hingo ontan. Macallimada haggimtu karaan hinne, waqta karaan hintan taqonna, waqta karaan hinne. መሃር ከለኹ ቁሩብ ይኸብድኒ ነይሩ፣ ሽዑ በቲ መምሃራን ናተይ ሓሊፈ። ሕጂ ኸዓ እምሕሮም ከለኹ ኸዓ በቲ ዘምሃሩኒ ይምሕሮም ኣለኹ። ሓሊማ፣ እስኺ መምህር ኢኺ፣ ጓል 21 ዓመት ኢኺ። ተምሃሮኺ ማዕረ ክንደይ ንጡፋት እዮም፣ ማዕረ ክንደይ ተፍቅርዮም፣ ትፈትውዮም? ነቲ እስኺ ትህብዮም ናይ ቃል ይኹን ናይ ተግባር ማዕረ ክንደይ ብግብሪ ክትርጉሞ ዝጽዕሩ? ደቂ ኣንስትዮ፣ ደቂ ተባዕትዮ፣ ኩሎም ማለት እየ። طلبتها ما شاء الله فدا بتجو كران كنتون سكون انتو كران اجو ايام اجا. ኣነ ዝነግሮም ኩሉ ስለ ዝሕዝዎ የመስግኖም ንኹላቶም። ኣነ ኸዓ እቲኦም ዝመሃሩ ዘለዉ ኸዓ ብዛዕባ ኣነ ዝብሎም ኩሎም ስለ ዝሰምዑ ስለ ዝሕዙን እየ ዘመስግኖም። እሞ በዚ ኣጋጣሚ እዚ ካብ ተራኸብና እንታይ ተመሓላልፎ መልእኽቲ ኣሎ ንመንእሰያት፣ ንኩሎም መንእሰያት ኣብ ዝሃለዉ ይሃለዉ? ንኩላቶም እዚኣ ዕድል እንድሕር ረኺብኩም ግድን መጺኹም ክትመሃሩ ኣለኩም። ዝኾነ ዕድል ከይተሕልፍዎ። ሓሊማ ዳውድ የቐንየለይ፣ ክብረት ይሃበለይ። ሱሌማን መሓመድ ካብ ከባቢ ኢግላ ደምሒና ዝመጸ፣ ሕጂ ብምምራሕ ማኪና ኩባንያ ህንጻ ሰገን ዝስልጥን ዘሎ እዩ። ንሱ እውን ዝብሎ ኣለዎ። Akki meeti baadhugi laakinni timirti kaclay kan baatolaniyo. Timirti shamunay kifli guddusuin amakkeko tacliim weben shoya. Amakkeko arbacana hadun, arbacana kilittina hadun lumu zae. Amakkeko timirti shoya kaclay kan dikobninani kan. Timirti mana waqti nufuc tukinko timirti kunabse kinam sabbata. Nufuc takko koltani. Amay kinam sabbata kadu timirti irrishini anan irrishinon kuta alasa masa kalninani. Yimi deb laakin ay raabacay fan, raabacay kifli fan, raabacay mijifqad fan kinni timirti tanim. ሕራይ ሱሌማን፣ ናብዚ ካዕላይ መሰልጠኒ ማእከል ኩባንያ ህንጻ ሰገን ከመይ ኢልካ መጺኻ? መን እዩ ናብዚ ክትመጽእ ደፋፊእካ? መን እዩ ወኪልካ ወይ መዊልካ? Anu talle timirti edhedhe akametim arbacaan kilten ko kinni. Arbacaan kilten ko ay ahadu illa gantayanum baxalonit ko yamritsini biyanin sabbatanu maraxilitat inidi maraxilitat idufeni kinni idhidhiyeni. Amay kinam sabbata usuna ka idhidhiyene ka laakin micit aqra yolitani. ሱሌማን መሓመድ፣ ነዚ ዕድል እዚ ዝፈጠረልኩም ኩባንያ ህንጻ ሰገን እዩ። ዋላ እኳ እቲ መሻርክቲ ኣካላት እውን እንተሃለዎ ነዚ ኩባንያ እዚ ብኩሉ ዝተሓጋገዝዎ፣ ግን ብቐንዱ ኩባንያ ህንጻ ሰገን እዩ። ብዓብዩ ከዓ መንግስቲ። ስለዚ እዚ ኣጋጣሚ እዚ እንታይ ክትብሎም ትደሊ ንበዓል ኩባንያ ህንጻ ሰገን ንመንግስቲ ንኩሉ እንታይ ክትብል ትደሊ? Wallahi talle awwal nulse maharin kubbane hinxa mengisti gumma ka nashkure macnas micetin yibrem sabbata usun lel takke kuni skrim kota lakalle hatu nanu tena tena hatu noltani macnas tamite hinxa ko wilim takko amim de micetin anfa'a noltani micetin sharaka noltani micetin qatsar noltani timirti takko gatu manji faqad rab'ay tibri talo kol mitani mengisti tihisubi miceti tashtaqalo koltani. ሱሌማን መሓመድ፣ ሕጂ ኣብዚ ምምራሕ ማኪና ሲ ብዙሓት ደቂ ኣንስትዮ ምሳኹም ዝስልጥና ኣለዋ። ክሳብ ራብዓይ በፂሐን ዝተመረቓ ኣለዋ። ሕጂ እውን ምሳኹም ዝስልጥና ኣለዋ። ተሳትፎ ናይዘን ደቂ ኣንስትዮ እዚአን፣ ምክንያቱ ምምራሕ ማኪና መብዛሕትኡ ግዜ ወዲ ተባዕታይ ተባሒቱ እዩ ፀኒሑ ወይ ከዓ ከምኡ እዩ ዝመስል። ሕጂ ናይዘን ደቂ ኣንስትዮ እዚአን እዘን ምሳኻ ዝስልጥና ዘለዋ ክትሪአን እንከለኻ፣ ክትዕዘበን እንከለኻ፣ ማዕረ ክንደይ ተባዓት፣ ማዕረ ክንደይ ንፉዓት ክትብለን ትኽእል? Wallahi talle nolitani say mari kunku marra nufu'at. Macnas tabuli gadda mudille ayro tsahay kinam sabbata, ayro tanim sabbata. Ami mille sana miceyo him tanim sabbata, miceti kuyas kirin. Tu macnas nufu'at kin say mara kinonim sabbata, mudille shonkolil kul hay wasan. Amay kinam sabbata may sheni. Raabacay yudrusini raabacay manji faqad yiburin tadem ayduk ni say marahu. Amay kinam sabbata. Lazim say mari kunku nufu'at kini talle nolitani ya. Marra mangoli mari mafarat bide ako ciniyan. ሱሌማን፣ እሞ ነዚ ዕድል እዚ ዘይረኸቡ መንእሰያት ከማኻ ኣብዚ ዕድል እዚ ክሳተፉ ወይ እውን ኩሉ ሞያ ከይተሰከፉ ከይነዓቑ ክሳተፉ ኣብዚ ሞያ እዚ ናይ መወዳእታ ተመሓላልፎ መልእኽቲ እንታይ ኣሎ ንመንእሰያት? Wallahi nu gombolellet lasa ruhito. Macnas tagna le ciddil ani miceti yarzohnaltani. Tagna le ciddil genunku yadrasonaltani. Macnas tagna le ciddil ge asenunku macnas niyabitonaltani awwala. Awwala timirti habonal metane wulim yakkedu askar gabok yakkedu o himti gabok yakkedu awwala aswola habonal metane aswola hinti aswola hinti. Atu macnas mangum tena letilla samanu. Macnas askola koya kutan ficem sabbata takka kuma farrati birite denko ishidiki nabra tayma curicta amay kinam sabbata madrasa nabati kinam sabbata yadrasonaltani madrasa habonal metani tagina le anu ciddil giyona yalli tagina le ciddile kabaho wala salama kabaho amay kola kalle tagina le ciddil yalle kayahaw. ሕራይ ሱሌማን መሓመድ፣ ብሽም ሰማዕቲ ካብ ልቢ እየ ዘመስግን። ክብረት ይሃበለይ፣ የቐንየለይ። የቐንየለይ፣ ክብረት ይሃበለይ። ዝኸበርኩም ሰማዕትና፣ ነቶም ቅድሚ ሕጂ ብዝተፈላለየ ሞያ ዝሰልጠኑ ጽቡቕ ናይ ስራሕ ዕድል እናተመነኹ፣ እዞም ሕጂ ኣብኡ ኣብ ካዕላይ መሰልጠኒ ማእከል ኩባንያ ህንጻ ሰገን ዝስልጥኑ ዘለዉ ድማ ከም ቀዳሞት ብጾቶም የማስልኩም ብምባል ናይ ሎሚ ትሕዝቶና በዚ ተፈጺሙ ኣሎ። ካልእ ዝኸበርኩም ሰማዕትና፣ ኣብ ኤርትራ ካብ ናጽነት ንነጀው ኣስታት 800 ዓበይቲ ማእከሎትን መጠነ ንኡስን ዲጋታት ተሃኒጸን ኣለዋ። ኣብ ዞባ ደቡብ፣ ዞባ ማእከል፣ ዞባ ዓንሰባ፣ ዞባ ጋሽ ባርካ ዝርከባ ዲጋታት ድማ ብሓልዮት ሃብቲ ባሕሪ ዓሳታት ተፋርዮም ህዝቢ ተጠቃሚ ዓሳ ጥዑም ማይ ክኸውን ክኢሉ ከም ዘሎ መቸም ኣይስሕትዎን። ብወገነይ ናብ ከባቢ ፋንኮ ገርሰት ብምንቅስቓስ፣ ብፍላይ ድማ ናብታ 2500 ብስድራ፣ ልዕሊ 10,000 ድማ ብትንፋስ ዝነብርዋ ምምሕዳር ከባቢ ገርሰት ተንቀሳቒሰ፣ ብዛዕባ ናይቲ ህዝቢ ተጠቃምነት ዓሳ ጥዑም ማይ ዘዳለኽዎ ትሕዝቶ ኣሎ፣ ሽዑ ሒዘ ክቐርብ እየ። ገረመስቀል ገረዝግሄር እየ። ደሓን ቀንዩ።